ሓድሽ ድራግ ስለ ዝመጸ ዝሞከርካዮ ድዩ? ሞርፊን መጽዩ፣ ፒል መጽዩ፣ ትራማዶል መጽዩ ምናምን። ባህል ስለ ዘሎ ምስ ሓንቲ ጀሚርካ ዶ ቀጺልካ እስካዕ መጨረሽኡ ለበጽሕ ሰብ ብጣዕሚ ዝሓሪፍ ዝበሃል ሰብ እሱ እዩ። ሰላማት ደቂ ዓበይቲ፣ DC ፖድካስት ተመሊሱ መጺኡ እኒኦ። We're back. ሃመይ ሃመይ ቅንያት፣ ሃመይ ቅንያት ደቂ ዓበይቲ? ቅንያት ሓሪፍ እዩ ነይሩ፣ ተመስገን እዩ። ምን ካብኡ ይኽፋእ፣ ካብኡ ይኽፋእ ይልበሃል። ኣወ፣ ለልመደ ይኽላእ፣ ካብኡ ይግደድ ዳበልካ እዩ ቅንያት። እና ደቂ ዓበይቲ፣ DC ፖድካስት ሃምና ኩሉ ሻዑ ተመሊሱ መጺኡ እኒኦ። ሓሪፍ ሓሪፍ ዝኾኑ ቶፒካት ሒዝና መጺና እኒና ንሞዓንትለ። እና ቅድሚ እዚ ፕሮግራም ምጅማርኩም ደቂ ዓበይቲ ላይክ ምግባርኩም፣ ሰብስክራይብ ምግባርኩም፣ እንደገና እዛ ደወል ምልክት ምቅጫልኩም ኣይትረስዑ ደቂ ዓበይቲ። እና ሎማዓንቲ as a topic ንዋግዐሉ ኢልና ዝሓሰብና እንታይ ነይሩ ብሮስኪ? እሺ፣ ና ሎማዓንቲ ቶፒክና ነዋግዐሉ ብዛዕባ እዞም ና ሕዚ ምንኣስና ለለዉ ቲንኤጀራትና ምስ ናይ ምተትሓዘ ህይወት ዝኸድዎ ኣለዉ ኣካይዳ ምናምን ሀመይ እዩ ትርእይዎ፣ ሀመይ ትግምግምዎ ንስኹም ለ? ምክንያቱምስ ንሕና ኩለና ኣብ ገዛና ኣሕዋትና ክህልዩ ይኽእሉ እዮም፣ ኣብ ዙርያና ንፈልጦም ኣሕዋትና ቲንኤጀራት እኒኦና ኢልካ ሓደ ሓደ ነገራት ዝተዓዘብናዮም ንሪኦም ነገራት እኒኦ ማለት ዝኾነ እርማት ወይ ትምህርቲ ደድልዮም ነገር። Just overall ግን ስለ ቲንኤጀራት ሎሚ ዝኾንዎ ኣለዉ ምስ ናይ ናለ ኣትሕዝ ኣቢልኩም ድሕር ከምኡ ዓይነት ኣይድያ ሃልይኩም ለ? What do you think? What do you think, guys? እሺ፣ ዝና ሕዚ ለሎ ቲኔጀር፣ ዝም ሕዚ ለለዉ ቆልዑት ሲ ላበይ እዮም ዝኸዱ ኣለዉ? ዝፓዞም ሲ ሃመ እዩ እኒኦ ቶፒክና። እና ኣስተውዕልኩም ተኾንኩም ኣብ ሰፈር ወር ትሕቴኻ ለለዉ ቆልዑ፣ ዋ፣ ናሎሚ ቆልዑ እኮ ይበሃል እዩ። ናሎሚ ቆልዑ እኮ ዝበሃለሉ ምኽንያት they're early ዝኾነ ነገር ክጅምሩ፣ ኣብ ዝኾነ ዲፕ ዝኾነ ወይ ሕማቕ ነገር ክኣትዩ ሲ they're too early። 13 ዓመቶም ኮይኖም ሱሰኛታት ትርኢ ካብ ሰፈር ቆልዑ። ንስኻ 13 ዓመትካ ንዓንቲ ነምፀለዩ ትበሃለሉ ዕድመ ዝነበረ፣ ግን nowadays ካሊእ ዓይነት እንትን እዮም ዝገብሩ ዘለውና። እሱ ኸሲ ሃመይ ትርእይዎ? እዚ ናይ ኣዲክሽን፣ እዞም ቲኔጀራት ኣዲክሽን ኣትዮም እንትን ገብሩ ተለዉ ሲ ሃመይ ትርእይዎ? ናቲስቲ። ሕዚ ሃመይ እኒኦ መሲልኩም? ዝኾነ ና ኣተሓሳስባ ጉዳይ ለ ይመስለኒ። ሕዚ ንዓና ንሕና ቆልዑ ዳሃለና ዝኾነ ካና ለዓዊ ማለት በቃ ኣብቱ ግዜ እሱ በቃ ዝኾነ ለዓና ሮል ሞዴልና እዮም ኢልና ንሓስቦም ነበርና ሰባት በቃ ሕዚ ኮይነ ዓበየ ኮይነ ትሪኦ ተለኹስ እዞም ሰባት እሶምስ በቃ ከምዙ ንሕና ንሓስቦም ከምዙ በቃ ንሕና ንሓስቦም ነበርና ዓይነት ሰባት ይኾኑ እዩ ኮይኖም ተግንዮም። ዝኾነ በቃ ብልጭ ኢሉ ግዛዕ ትሪኦ እሞስ በቃ ዲፕ ዳውን ግን በቃ ጀለስ በቃ ኣዲክሽን ተዘፊቑ ኢሉ ነበርና። ካብኡ ግን ንሕና ግን በቃ እዞም ሰባት እሶም በቃ ዝኾነ ና ኩል ዓይነት ደረጃ ኢና ንቦም ነርና። በቃ ዙ ሃሙ ዙ ማለት በቃ ዙ ኣዲክሽን ምናምን ድጅምር ካብ ኣተሓሳስባ ይመስለኒ። መጀመርያ ዝተሃነፅካሉ መሰረት ለ ክኾን ይኽእል እዩ። እዚ ንኣብነት I think ምስኡ ካልጋነላ ኣይመስለኒ ብሓደ ወገኑ ለ ማለት በቃ ኣብ ሰፈር ሙሉእ ዝኾነ ኣዲክሽን ልበዝሐሉ ሰፈር ለባዕሉስ በቃ ክንደይ ፅሩይ ሰብ ለኒ እዩ ብልክዕ ተረዲእኩም። ካብኡ ግን በቃ ሕዚ ንኣብነት ና ሃምዙ ንሕና ንለለና ማለት እዩ። በቃ ሕዚ ንኣብነት ቆልዑ ዳሃለና ንሕና ሮል ሞዴልና እዮም ንብሎም ነርና። ሮል ሞዴል ድዮም ክበሃሉ ብቻ ግን በቃ ዝኾነ በቃ ደስ ዝብሉና ነበሩ፣ ኩል እዮም ኢልና ንሓስቦም ነበርና ሰባትስ ዝኾነ ሰዓት ንሪኦም ተለናስ በቃ ዝሓቅስስ የኾነ ይኾን ተግንዮ ኩሉስ የኾኒ እዞም ሰባት ሰሙስ በቃ ሃምዙ ሕዚ ንኣብነት ወይለ ሜይቢ ይመስለኒ ና ዙና ኩልነት መለክዒ ኢልና ንሓስቦ ነበርና ይፈላለ ይመስለኒ። መስፈርት ይፍለዮ። መስፈርትስ ይፈላለ እዩ ነይሩ መሲልኒ እሞ ካካ ሃምዙ ንሓስቦ ነበርናስ የኾን ይኮንካ ተግንዮም እዞም ሰባት እሞ ካሰ ካ ሓደ ሓደ ግዜ ብጣዕሚ ይግርም ኣለና ኣነ ለዋ ዋ ሃመ እዩ በቃ። ኣብኡ ንሃለኹም ታይዲ መን ልመን እዩ ሮል ሞዴል ዝኾን? ኣዛ ኣነስ በቃ ልገርመኒ ታይዲ እኒኦ። ዋ ኣታ ሕደጎ ፍትሕ ይበል። ዋ ላይፍ ይርአ። ላይፍ እኮ እዩ። ዕድሞ እኮ እዩ። ሕዚ ፍትሕ ለየለ ማዝ ብሮ ፍትሕ ላልካ ላ እስሬታ ምትኣትለካ ትፈልጥ ኔካ። ተረዲካ ዲ ኣዲክሽን ሓደ ናብ ፍትሓት ኦር ና ቺል መግበር መዐቀኒ ይኾነይ። ኣዲክሽን እዚ ስብልካ ልገርም ና ማይንድ እና ፊዚካሊ ለትእሰረሉ እስር ቤት እዩ። ተረዲካ ዲ? እናስ ዝኾነ ቆልዓ ላረኸ ባይ ኣረ ይሙቸየን ዘን ቆልዕ እዚአን ኣታው ዝኾነ እኮ የግነየን። ብሮ እስኻ እኮ ወዲ 30 ኢኻ። ካብ ዝኾነ ተገነስ ችግር የብሉ። ግን ናይ ላይፍ ግንስ ብምንታይ እዩ ሼፕ ልግበር ለሎ? ሪካሊ እስኻ ናይኻ ሓላፍነት ለይገበርካስ እሱ ኣብዚ የግንዩ ለለ ደቂ ዓበይቲ ላይፍ ምርኣይ ሃመ እዩ እስቲ። ኣነስ ኣረ ኣነ እኮ ላይፍ ሪአ እየ። ኣነ እኮ መቐለ፣ ኣብ መቐለ ለይፈልጣ ክለብ የለይ። ኣነ ላይፍ፣ bro, you were not living። ምንባርስ እሱ ይኾነ ኢለ ይሓስብ ኣነ። ሓውኻ ከመይ ትሓስብ? እሺ። እሺ፣ እሺ፣ ዝሓወይ። ኣይ፣ እንትን፣ ትኽክልካ ኢኻ እኮ፣ ዝኾነ፣ ከምዚ ሓደ ሓደ ግዜ ሲ፣ ኣካይዳኻ ናበይ ከም ዝወስደካ ለይትፈልጥ እሞ ትኾን፣ ኣብኡ ናብ ዝኾነ እስኻ ለይትጸበኻዮ ወይ ንዓኻ ናብ ሕማቕ ልመርሐካ ነገር ንባዕልኻ ኣብኡ ተግንዮ። So፣ ቅድሚት ጋይድ ልገብረካ ሰብ ወይ ትደሊ ኢኻ ወይ ዝኾነ ነጊሮም እንተልኾን ነይሩ ኢልካ ትምነየሉ ሰዓት፣ ኣብዚ መጨረሻ ሰዓት ምስ ረፈደካ እዩ ልኾን። ግን፣ ሕዚ ለምሳሌ ምስዚ፣ ኢንጆይ ምግባር ተልኻኒ፣ ኣነ ሕዚ ለምሳሌ እንታይ ኣድቫይስ ይገብሮም ኣነ ነዞም ቲኔጀራት ሲ፣ በቃ ኢንጆይ ለግብረኩም ግበሩ። ሕዚ ለምሳሌ እኮ ምስታይ ንባዕሉ ኣነ ሕዚ ለምሳሌ፣ like፣ totally ለይምስታይ is better, like, is the best one ድሕር ለይትሰቲ ኾንካ። ምክንያቱም ኣልኮል፣ ኣልኮል እዩ፣ በቃ፣ you know፣ እንታይ ክገብረካ ከም ልኽእል፣ ቶክሲክ እዩ ምናምን ነገር፣ እሱ everybody knows። ድሕር ትሰቲ ኾንካ ግን you gotta be responsible። Like፣ ሓላፍነት ብለለዎ ኢኻ እዋ፣ እዋ። ክትሰቲ፣ ክትሰቲ፣ እዋ። ክትሰቲ ለለካ፣ ተረዲእካ ድዩ? እና እዛ ፈታሕ ምባል ትብላ ኣለኻ ነገር ለሲ፣ like፣ ብኸመይ ኢኻ ትዝናነ ኣለኻ? ሓድሽ ድራግ ስለ ልመጸ ልሞከርካዮ ድዩ? ሞርፊን መጽዩ፣ ፒል መጽዩ፣ ትራማዶል መጽዩ ምናምን ስለ ልሞከርካ ዲኻ ሓሪፍ ትበሃል ኣለኻ? ኢንጆይ ትገብር ኣለኻ ላይፍ? እሱ ድኸስ፣ what's the point እስኻ ዝኸምኡ ትምክሮ ኣለኻ ነገር? እስኺ ዳሽሻ ስለ ልኸድኺ ጸደይ ጓል ከተማ ዲኺ ትበሃል ኣለኺ ይመስለኪ ኣሎ? ሕዚ ሕዚ ለለ ጭራሽ በርጫ ለለ ተጀሚሩ እኒኦ። ጫት ስለ ልቃሕምካ ለድዮ ከምዚ ሓሪፍ ትበሃል? እሱስ የኾነይ። እና እዞም ቲኔጀራት ለለው ለለ፣ at some point ኣይፍረዶም እዩ። They are new to everything። ንብዙሕ ነገር ሓደሽቲ እዮም። ዝዕድመ ባዕሉ ሓድሽ እዩ። ሰውነትካ ትቀያየረሉ፣ ኣብ ባዕልካ ብዙሕ ነገር ሓድሽ ነገር ኢኻ ተግኒ ኣለኻ። እና ትሙክር ትደሊ ኢኻ፣ ነገራት ዲስከቨር ትገብር ትደሊ ኢኻ ምናምን። ግን ኣብኡ እንታይ እዩ ለድሊ? ኤዘር እዞም ዓበይቲ ኣሕዋቶም ኣብ ቀረባኦም ለለዉ ወይ ኣሕና ለለ ንጎንና ለለዉ ሰባት ኣሕና ኢና ጋይድ ክንገብሮም ንኽእል። ተረዲእካዮ ዶ? ኣሕና ንባዕልና ሲ እዚ ኩልነስ ልበሃል፣ እዚ ትብልዎ ኣለኹም ሓሪፍነት ልበሃል ሲ፣ we're pretending the whole time ማለት እዩ። በቃ ተምስልና ኢና ነርና። ተረዲእካ ድዩ? በቃ ሓሪፍ ክትበሃል ተምስል፣ ተምስል፣ ኣብ ዝኾነ ሰዓት ይርደእካ። Nah man, like ኣነ ዝሓዲገ በቃ ተረዲእኒ እየ፣ እዚ ምንም ጥቕሚ የብሉይ ምናምን ኢልካስ ድሕር ግዜ ኢኻ እሱ ሪላይዝ ትገብሮ። ተረዲእካ ድዩ? ድሕር ኦልሬዲ ብዙ ፕሮሰስ እሱ፣ ብዙ መንገዲ እሱ ዝሓለፈ ሰብ ተሃልዩ ግን ንዙ ልመፅእ ለሎ፣ ትሕቲኡ ለሎ ትውልዲ ጋይድ ክገብር ይኽእል እዩ። በቃ you need to stop this። እዚ ኣየድልየካ፣ መጨረሻ ከምዚ ክገብረካ። I've been there፣ ኣነ ሞኪረ ነይረ እየ፣ ከምዚ ኮይነ ይፈልጥ እየ። ተረዲእካዮ ዶ? ሃሙ ሌሉ ሰብ ስለ ለይብልና ዶ ስለ ለይብልና፣ of course ስለ ለይብልና ሓደ። ካብኡ ግን፣ እንታይ ልኾነ ችግር ለኒዮ መሲልኩም? ኣሕና ኸስ እንታይ ኢና ነምህሮም ኣለና ኸ? ኦልሬዲ ሕደጎሞ ችግር የብሉ። ከምዚ ዋን ኦን ዋን ኮይንካ ምውጋዕ ማሕደጎ ምስ ሓውካ ንዓሲ ብሮ ኢልካስ ከመይ ኢልካ በቃ፣ like, you know, ኣፕሮች ትገብረሉ መንገዲ ለክል ይኽእል እንድዩ። ብዙሕ ግዜ ተሪኻ እኮ ዓብዪ ሓውካ፣ ንእሽተይ ሓውካ ይኹርኩመካ፣ ችርክር ግዛዕ ይብለካ ምናምን፣ ብኸምኡ እዩ ፍቕሪ ለረደእካ። እኒሀ ዶ ሕዚ እኮ እዩ፣ ሕዚ እንታይ ድየ ክጥይቐካ ደልየ ብሮየ? ሕዚ ኻስ ወዲ ሰፈርካ ወዲ 13፣ 14 ዓመት ሲ፣ you're matured፣ እስኻ ክትዝናነ ዕድመኻ ይፈቕደልካ እዩ። ኣብ ዝኾነ ቦታ ኣግኒኻዮ ሲ፣ ሃሙ ትብል ዶ? ሃምዚ ቀደም ልብሉና ነበሩ ለኣና ትብል ዶ? ኦር ተኣቲኒ ኢኻ። እንታይ ትገብር ኣለኻ ታውዚ? ትብሎ ዶ እስኻ? ሕዚ እስኻ ትብሎ ዶ? እሺ፣ ኣይ፣ ይሞችኻ። ሕዚ ሓሪፍ ፖይንት ኢኻ ልዒልካ። ከምኡ ናብ ምባልሲ፣ do you have the balls? እኒኦ ሓደ ድፍረቱ ዓቕምስ እኒኤካ ድዩ? ሓደ፣ it makes sense። ለከስ ፋራ ክትበሃል ኣይትደሊ ወይ ታኔዛ ሉሎ እዚ ዛዕሊ ትበሃል ኣይትደሊ። ኣረ፣ ንዓለይ ልገብር ንዓለይ ልገብር ልበሃል፣ ሲላ ልመፀት ኣብ ቀረባ ግዜ ዝኾነ ትረንድ ለን ያ፣ ንዓለይ ልገብር። ይቋርፀካ፣ ኣነ ኣለኹ፣ እዛ ንዓለይ ልገብር። ንዓለይ ልገብር ባታ እዩ። ብሮ፣ ኣይ፣ ንዓለይ እንትን እዩ። ሕዚ ንኣብነት ንዓለይ እየ ልገብር፣ ኣነ ይጥቀመሉ እየ ብዙሕ ግዜ፣ ንዓለይ። እሺ፣ ከመይ ኢኻ ንዓለኻ ትገብር? ከመይ ኢኻ ንዓለኻ ትገብር? ከመይ ኢኻ ንዓለኻ ትገብር? ፕሮዲሰርና ኣለ ኩሉ ግዜ ይብሎ እየ፣ ንዓለይ እየ ልገብር፣ ኣይትረብሸኒ ምናምን ይብሎ እየ ክንደይ ግዜ። ናይኻ ነገርስ ኣይግድሸኒ ድዩ? ናይኻ ነገር ኣይግድሸኒ የኾነ ክብለካ ግን በቃ ኣነ መጀመርያ ነገር ዙ ነገር ሱስ የዋፀኒ ድዩ ክብለካ ብብዙሕ ሳይድ ሪኢኻሉ ንዓለይ እየ ልገብር ተልካ በቃ it makes sense። ተረዲእካዮ ዶ? ካብ መሬት ተላዕልካ እዛ ኣጉል እንትን ይፈልጥ እየ ኢልካ ንዓለይ እየ ልገብር ተልካ ገደል ይኸእትየካ ዝኾነ ሰዓት። ተረዲእካዮ ዶ? ካልለ እዛ ዓንቶ ላልዕልካ ነርካ ፖይንት ዝኾነ ህዚ ላብነትስ ከምዙ መስተ ምስታይሲ ድሕር ለይሰቲኻ እኮ ሓሪፍ እዩ። ተረዲእካዮ ዶ? ድሕር ለይሰቲኻ በቃ ጸዴ እዩ። ምንም ታሞ ክገረልካ ነይሩ ኢኻ፣ ቅርሽኻ ኢኻ ትኸስር፣ ዝኾነ ምስ ሰብ ኢኻ ትባእስ ሰኺርካ ምናምን ምናምን። ግን በቃ ዝኾነ ከምዚ ንኣብነት በቃ ዝኾነ ኦኬዥናል ዝኾነ ደይት ሃሊካ ምስ ፍሬንድስ ምናምን ምናምን ምንም ፋብልጭ ትብል ትኽእል ኢኻ፣ ምንም ችግር የብሉን። ካብኡ ግን ልጎደካና ልጠቕመካ ግን ኣብኡ ብኡ ልክዕ ትፈልጦ እኒካ። ሕዚ ንኣብነት ልኾነ ከምዚ ዓንተቦ ለልኻዮም ዝኾነ ሓደሽቲ ድራጋት መፂኦም ስለ ልሞከርካ ምናምን ሓሪፍ ኢኻ ማለት ይኾነይ። ብቻ በቃ ልኾነ ቺክ ለለ ና ክለባት ማናጀር ስለ ልፈለጠት ሓሪፍቲ እያ ማለት ይኾነይ። ሓሪፍቲ ክትበሃልስ ይኾነይ። በቃ ና ክለብ ማናጀር ምፍላጥ እንዲያም ዓብዪ ሬድ ፍላግ እዩ። ዓብዪ ሬድ ፍላግ እዩ ለዛም ና ዓሲኻ ተቐብሎ ከደተስ ኣቲ እንትና ጠፊኡ ክግዛእ ትበሃል ተላ። ድሕሪ ብሬክ ተመሊስና እኒና ደቂ ዓበይቲ። ያው ለለናሉ ስፓት ዘላን ስፓት እዩ። ዘላን ስፓት ያው ኩሉ ግዜ ና ኩሉ ግዜ ኣብ ጎንና ኮይኖም ልሕግዙና ስፓት እዮም። መፂኹም ረእይዎም ኢኹም። ካብ ደስታ ሆቴል ልዕሊ ኢልካ ልግነይ ቦታኦም። እሺ ኣበይና ኣቋሪፅና ነርና ደቂ ዓበይቲ? ሻራውት ዘላን ይሞችኹም ዘላን። ዘላን ይሞች እዮም። ኦኬ፣ እሺ ኣበይና ኣቋሪፅና ነርና? በቃ ሕና ማ ኣበይ ኣቋሪፅና ነርና መሲልኩም? ኣብዘና ማለት ዞም ሕዚ ቲንኤጀራት ሲ ሓሪፍነት ልመስሎም ግን ሓሪፍ ለይኮን ነገራት ከም ሕዚ ለምሳሌ በቃ ዳሽሻ ስለ ዝዘረት ና ክለብ ማናጀራት ስለ ሰላም ዝበልዋ መንገዲ ሓሪፍቲ ዝኾነት ይመስላ። ፕሌየር ስለ ዝኾነት ኣብ ሶሻል ሚድያ ኣብ ሰሙን ሰሙን ቀያይራ ስቶሪ ስለ ለእተየቶም ኣወዳት ፍሪክ ልመስላ እኒኦ ሓሪፍቲ። ሓደ ሓደ ኣወዳት ለኒኦ ሓድሽ ድራግ መፁ ኢሎም ስለ ዝሞከሩ በቃ ብጣዕሚ ኣብ ሓሪፍ ናይ ህይወት መንገዲ ጉዕዞ ልገስገሱ ልመስሎም ሰባት እኒኦ። በቃ ሓሪፍ ለይሆምኦም ካሊእ ለየለ ልመስሎም፣ ትምህርቲ ድሮፕ ኣውት ምግባር በቃ ኩልነት ልመስሎም፣ you know፣ ስኢልካ እንዳለ ምስ ናይካ ላይፍ ስታይልና ምስ ትነብሮ እንትን ለይኸድ። ካብኡ ግን እዞም ናብ ዌስተርን ነገራት ኣምፂኻ ኣብዚ ኣፕላይ ትገብሮ ምሙካር፣ ትሩ ከለርካ ምስኣን ምናምን ኣዝ ቲንኤጀራት ሕና ለኮ ኣት ሳም ፖይንት ባይ ዘ ወይ እዚ ኤክስፔሪንሱ ኣሕሊፍናዮ ነርና ንኾን ንኽእል ኢና። ተረዲኩም ድዩ? ሕዚ ኮይና ንሪኦ ተለና ኢና ምስ ሓለፈ ኢና እዚ ነገራት እዚ ሪላይዝ ንገብሮ እና ዊ ዊሽ ለሽዑ ዝኾነ ጋይድ ልገብረካ ልነግረካ ተልእሊ። ኦፍ ኮርስ ኣብ ዙርያና ለይነግሩና ነይሮም ማለት ይኾነ፣ ከይትቕየሙና ቤተሰብ ኣሕዋት ኣዕርኽቲ። ብቻ ግን ትደሊ ኢኻ you know ካብለስ ኒኦ ስኢሉ ኣብ ሶሳይቲና ክኾን ይኽእል፣ ኣብ ስኢሉ ኣብ ማሕበረሰብና ኣብዚ ሜንሁድ ክኾን ይኽእል፣ ኣብዚ ስኢሉ ሶሳይቲ ባዕሉ ዝተሰርሑ ነገራት እኒኦ። በቃ ዝኾነ ከምዚ ንሓሪፍነት ዝበሃል ሲ ወዲ ቶክሲክ ክኾን ተሎ ጓል ና ሆ ቫይብ ተምፅእ ተላ ምናምን ሓሪፍ ልመስላ። ኣተለኹም እስኪ እንትን ሕዚ ምስዞም ምስ ና ሕዚ ለለዉ ኣፈላላይና ኣነ ብጣዕሚ ትሪኦ ተለኹ ኣብ ምንታይ ይገርመኒ መሲልኩም? ዝኾነ ከምዚ ንሕናስ መቸስ ዝኾነ ኣብ ዝኾነ በቃ ንሕና ኣይ ቲንክ ልመስለኒ ኣብ ዝኾነ ዓመት ኢና ቅይር ኢልና ብሓደ ግዜ። እወ እወ። እምበይስ ዝኾነ ታሽዓይ ክፍሊ ሻምናይ ክፍሊ ምናምን እንዳሃለናስ ኣነ እንዲዕናይኩም ኣነ ዝኾነ ሓማድ እየ ነይረ በቃ ምንም በቃ ሓሙደ ኢልና ንሕና። ሓሙደ እየ በቃ። እሱ ምርጫኻ እዩ። ኣይ ሓሙደ ሓማድ እየ ምዃን ምርጫኻ እዩ። ኣይ ምሕማድ ምርጫኻ እዩ። ምሕማድ ምርጫኻ እዩ ብራዘር። እንትን እየ ኣነ በቃ ዝኾነ ኩዕሾ ላተጫወትኹም ዝኾነ ላተጓየኹ ግዛዕ እየ ልውዕል ነይረ። ካብኡ ግን ዝኾነ ኣነ ዝተለወጡ ኩላ ኣላ እንትን ዝኾነ ላንጉጅ ጀሚርና ምናምን ካብ ዝኾነ ቺክ ትርኢ ምናምን ግዛዕ ሽዑ ሓሪፍ ዝኾነ ልኻ። እምበይስ እስካዕ ሻምናይ ታሽዓይ ክፍሊ ኣብ ማእኸለ ጓላት ኮፍ ምባል ቅፅዓት መሲልና ልዓበኹ ሰብ እየ ኣነ ብሓቂ ንምንጋር። ቅፅዓት ለይ ነይሩ ኣብ ዝኾነ ታይም እኮ ቅፅዓት እዩ ነይሩ። እሞ ቅፅዓት ኣም ቅፅዓት ስለሉልና ነበርላ። ኤሌመንተሪ ኮይኖም እኮ they have girlfriend ግን ሕማቕ ነገር እዩ ይኾን ክለኹ እኮ ምህላይ ኤርሊ ታይም ምጅማር ገለ ግን ጋይድ ልገብረካ ሰብ እንድሕር ለየለ ግን ላብ ዝኾነ ኣነ ለለ ኣየድሊ ባህሊ እያ። ኣየድሊ ኣየድሊ። ልምንታይ ሻምናይ ክፍሊ ምናምን ኮይኑስ ገርል ፍሬንድ ሒዙስ እንታይ ክትገብረሉ? ኦ ደቂ 20 ገለ ኮይና እኮ ፍቅሪ እንታይ ምዃኑ ለይተረደና እኒኦ ገና። ኣይ ምጅማር ግዴታ እዩ። ስማና ላይፍ ሓደ ነገር እንዲ ግን ኣሁን ሃለኹም እዚ መን እዩ ኸዚ ኢምፓክት ሕዚ እንታይ ድዩ ኣነ ዝኾኑ ሰባት ከዋግዑ ሞኪረ ነይረ። ሕዚስ ኣብ ድራግ ለለዉ ሰባት ኣብ ኣዲክሽን ለለዉ ሰባት ሲ ልምንታይ ኢኹም ሕዚ ዝዓብዪ ጌጋ ዶ ክነግረኩም? ሕዚ ኣዲክትድ ዝኾነ ሰብ ኣዲክሽን እኮ ብጣዕሚ ጎዳኢ ኢልካ ኣይትመኽሮይ። ኣይትመኽሮይ። ዝኾነ ሕዚ ና ካንሰር ታማሚስ ናይ ካንሰር ሕማም ቃንዛ ዘለዎ ፔይን ሲ ልዕሊ ማንምስ እሱ እዩ ከረደእካ ልኽእል። ግን ምኽንያቱ ግን ጥዩቐ ኢኻ። እዚስ ኣብዚ ና ኣዲክሽን እዚ ሕዚ ዘለኻዮ ሞመንት ብሃመይ ኢኻ ኣቲኻ? ዋይ ሞ ትፈልጥ ኣለኻ ቴድዋ እዚ ኩነታት እንድዩ እዚ ጦርነት እንድዩ ፋሚሊ ለ እንድዮም ቆላሕ ኢሎም ለይርእዩና ሓጋዚ ለይብልና ገለ ብሮ ማንም ቆላሕ ኢለ ይርእየካ እዩ። እስኸ ንናባዕልካ ላይፍ እንድሕር ባዕልካ ቴክ ኬር ለይትገብሮ ኮይንካስ ሓወቦኻማ ቆላሕ ኢለ ይርእየካ ሓፍትነኻማ ይትርእየካ ፋዘር ማዘር ለስ ሸኽሚ ኢኻ። ተረዲእካ ድዩ? That's right, that's right. እናስ ለላ ኣዲክሽን እዚ ኢሉ ከምዚ ዓንተ ወልወልኮስ ንዓለምና እዚ መፅልኢ ልበሃል ፕሪዝን ሰብ ልረኣኻ ቁፅሪ ትሳቐቀሉ። በቃ ንሃምዚ ቶክ ክለዓል ተሎ በቃ you're the topic፣ ቶፒክ ስኻ እዩ ዝመስለካ ምናምን። ዝኾነ ጀለስ ነርና ንሕና ድሕሪ እዚ ኩነታት ምስ ተፈጠረሲ ዝኾነ ኣብ እንትን ወፂሑ መፂኡ ኣብ ተጋዲሉ ምናምን ተመሊሱ። በቃ ሱስ ጀሚሩ ምናምን እዩ ተመሊሱ እና ዝቆልዓ ተረዲካ ዲ? ምሳና ዳሃለየ ምንም ዘይፈልጥ ነበረ ቆልዓ በረኻ ከይዱ ምስ ተጋደለስ ሱስ ጀሚሩ መፂኡ። ካብኡ መጀመርያ መፂኡ ዳዕና ነጊርና እዩ። ነጊርና ካ ከምዚ ከምዚ በቃ ኣነስ ሱስ ጀሚረ እየ ምናምን ምናምን ኢልና። ካብኡ እንትን ጌርናዮ በቃ ክለካስ ኣብ ዝኾነ ሰዓትስ ኣማራፂ ሂብናዮ። ወይ በቃ ካሰይ ሕሰቦ ሱስ ጀሚሩ እዩ። ካብኡ ናብ ሰፈር ሰብ ምናምን ትርኢ ተሎ ይሕባእ እዩ ምናምን ምናምን። እዎ። ካብኡ በቃ ኣማራፅታት ሂብናዮ። ወይ ሙሉእ ልሙሉእ ዝሱስ ሕደጎ ወይ ላ ኣብ ቅድሚ ሰብ ለ ተጭስ እኒአካ ኢልናዮ። ወይ ኣብ ቅድሚ ሰብ ለ ኣጭስ ወይ ለ ዝሱስ ሕደጎ ምናምን ኢልናዮ። ካብኡ በቃ ከመይ ንምንታይ? ዝለለኻዮ ማንነት እያ ይረዳእኻ። መን ምዃንካ ካብ ሰብ ልሕበእካ ኣሎ እኮ እንትን ስለ ዝኾነ እዩ፣ ሕማቕ ስለ ዝኾነ እዩ ካብ ሰብ ልሕበእካ ኣሎ። ተረዲካዮ ዶ? እዎ። ካብ በቃ ወይ ሕማቕ ምዃኑ ኣሚንካ ሕደጎ ወይ ለለለ በቃ ኣብ ቅድሚ ሰብ ለ ምንም ሰብ ትመፅእ ተለለ ልሕብእ ነገር የብልካይ ምናምን ምናምን ኢልናዮ። ካብ መጨረሻ ላይ ኣብ ቅድሚ ሰብ ለምጫስ ጀሚሩ። ሕሰቦ ና ኣዲክሽን ሕማቕ ነገር ማለት እዩ። ንሕና ፅቡቕ ንገብር ለና መሲልና በቃ ጠቕላልኡ ደፋፊና ኣቲናዮ። ካብ ግን ድሕሪ ዝኾነ ግዜ በቃ ባዕሉ ተረዲእዎ ማለት እዩ። ድሕሪ ዝኾነ ግዜ ድሕሪ ዝኾነ በቃ ሃመይ ምዃነ ይርደኒ በቃ ሙሉእ ልሙሉስ ሕድግ ኣቢልዎ ዝኾነ ስሩ ፕሮሰስ ለስ ይኸደይ። በቃ ሕድግ ኣቢልዎስ ሃመይ ግዛዕ ኢልናዮ። ብሃመይ ሓዲግካዮ ምናምን ኢልናዮ። በቃ ቤተክርስትያን ከይደ ጸልየ ምናምን በቃ ካብ ሎማዓንቲ ጀሚርካ ሕድገኒ ምናምን ኢለዮ። በቃ ካብ ሕዝስ ኣይገበረይ ምናምን ምናምን ኢልና። ካብኡ ዝሆም ዓይነት ቁርፀኝነት ለስ ይደሊ ክብለካ ደልየ። እንትን ለበ ኤክስኪዝ ኸሲ ሓዘ ኤክስኪዝ ባ ኣነ እኮ ሃምስ ስለ ዝኾንኩ እየ። ኣነ እኮ ኤክስኪዝ የድልዮ ዶ? Nobody is gonna save your ass። በቃ እስኻ ኣብ ህይወትካ ዝግበር ነገር ምንም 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 ባዕልኻ ጥራሕ ኢኻ ሓላፍነቲ ትጋፈጦይ። በቃ you know like ኣብዚ ናይ ወይኻ ህይወትካ ናይ ግልኻ ነገር ሲ ምንም ኤክስኪውዝ የድልየካ እዩ። ካብ በቃ ብጣዕሚ ድኻ ቤተሰብ ምጻእ፣ ካብ ብጣዕሚ ዝኾነ I don't know ካብ ትግራይ ተወለድ ኣሜሪካ ተወለድ ምናምን ተወለድ ሲ ህይወትካ ፊግር ኣውት ትገብሮስ ባዕልኻ ጥራሕ ኢኻ። ይኾን ሰርከምስታንስካስ ይኾን ንዓኻ እንትን ዝብለካ ተረዲእካ ድዩ? ኤክስኪውዝ ይኾን ብዙ ናይኻ ዓይነት ህይወት ካብኡ ልገደደይ ብኡ መፂስ ላይፉ ብጣዕሚ ብሓሪፍ መንገዲ ኣስተኻኺሉ ዝልደልዮ ዓይነት ህይወት ዝነብር ሰብስ እኒኦ እዩ። ተረዲእካዮ ዶ? ዙፋራ ዝበሃል ማለት። Yes, which is ዙፋራ ዝበሃል። ሰብ ዙፋራ ዝበሃል። ፋራ ንብሎ ሰብ። እንዲያውም ኣብ ቀረባ ግዜ ቲክቶክ ዳረኣኹ ነይረ፣ ቲያንስ ለላ ኣካል ነይርካ እዛ መን ኢና ወዲ ከተማ ንብል ኣለና። Yes፣ በቃ ካብ ወረዳ መፂኡ ወይ ካብ እንትን መፂኡ ሰሪሑ ስለ ዝተለወጠ እሱ ዲና ፋራ ንብሎ ኣለና። እስኻ ወዲ ከተማ ኮንካ እምኒ ዳሞቕካ ውዒልካ ምንም ስቲል ካብ ነኸ ቀፋሊ ትኾን ተለኻ ኢኻ። መን እዩ ንመን እዩ ወዲ ከተማ ዝበሃል ዓይነት ወግዕ ነይሩ። ናይ ከተማነት ወዲ ከተማነት ሲ ናይ ከዓ ኣተሓሳስባኻ ማይንድሴትካ እዩ ወዲ ከተማነት ለብለካ ወይ ሓሪፍ ሰብ ለብለካ ወይ ዝመፀካሉ ቦታስ የኾነ ንዓኻ ዲፋይን ዝገብረካ ሓሪፍ ወይ ወዲ ከተማ ልብ ተረዲእካ ዶ? Yeah. ዝብለልካ የለስ ንሕና ፋራ ንብሎ ዝሰጊጡ ዝሰርሕ ኣብ ጎሉ ፐርፐዙ ፎከስ ገይሩ ህይወቱ ዝመርሕ ሰብ ፋራ ንብሎ። ኣይ፣ ኣታ እዩ እዚ ንባዕሉ ይኾን ግዛዕ ንብሎ። ተረዲእካ ዶ? ግን ከምዚ ያንግ ኮይና ይንቕፅል እዩ። ማን ከምዚ ወጣት ኮንካ፣ ከምዚ ቲኔጀር ኮንካ ሰይትቕፅል እዩ። ኣብ ዝኾነ ሰዓት ጉልበትካይ፣ እውቀትካይ፣ ፍጥነትካይ ይቕንስ እዩ። ኣብዚ ሕዚ ሰሪሕካሉ ንሽዑ ዝኾን ነገር ሒዝካ ተለይ ፀኒሕካ ኣሎ፣ it's gonna be good for nothing, nigga። ምንም በቃ ጥቕሚ ለይብሉ እዩ ዝኾን። That's right። እንደገና ያውና ኣለኻ። እስቲ ኣነ ሃም እንትን ሃም ጠያቂ ኢኹም ጌርኩም እኒኹም ሎማዓንቲ ሰዋ። ችግር የብሉ። ኣብዚ ምስጋጥ ዝበሃል። መን እዩ ዝሰገጥ ዋን እስቲ? ብራዘር ሰጊጥካ ስራሕ፣ ሰጊጥካ እንትግበር። ካብ ግን ምስጋጥ ክበሃል ተሎ ግን ዓንዛር ኮይኑ ተግንዮ። ንስኻ ልምኽርካዮ ሰጊጥካ ስራሕ ኢኻ ኢልካዮ። እሱ ኣመ ዓንዛር። ዓንዛር ማቃ ሕዚ ዓንዛር ዴፊኒሽን እስኪ። ሕዚ ሰጊጥካ ስራሕ፣ ሰጊጥ። ባይ፣ ብራዘር፣ ኣረ ስግጥ ማን እየን ኢልካስ? ብሮ፣ እሱ ሰጊጥ እዩ ለጭስ ኣሎ፣ ሰጊጥ እዩ እንትን ልገብር ሎ ነገር። ሰጊጥካ እንትን ግበር ኢልካስ፣ ዛና ምስጋጥ ዴፊኒሽን ለሲ ኣይትርደኒ። ኣነ ሕሳይ ድዩ ዓብዩ ችግር መሲል ዝረአየኒ ዘሎ? ናይ ዴፊኒሽን ችግር ዶ ይህልየና ይኾን? Of course፣ ኣነ ሓሪፍነት ዲፋይን ልገብሮ እና እከለ ሓሪፍነት ዲፋይን ልገብሮ ሲ ሃመይ ኢሉ ይፈላለ። ሕዚ ሓሪፍ፣ ኣነ እኮ እታ፣ ኣነ እኮ ህንደይ ልረኽ እኮ እየ፣ ኣነ እኮ ሓሪፍ እኮ እየ እታ፣ ኣነ እኮ ሃምዚ ሃምዚ ገይረ፣ ሃምዚ ገይረ፣ ኣነ እኮ ምጫስ እኮ 12 ዓመት እዩ ጀሚረ። እንትን እዩ፣ ሕዚ እንታይ እኒኦ መሲልካ፣ ኣይንሰካከስ እሞ ንሕደጎ እዚ ሃሙ፣ እዚ ማለት እዩ፣ በቃ እዚ ምስጋጥ፣ ኣነ ከምዚ ኣጪሰ፣ ክንድዚ ዓመት እየ ኣቢለ፣ ዝኾነ ከምዚ ቸከሳት እየ ጫወት እየ ምናምን፣ ሃሙ ኣይንሰካከስ። ኣበፂሕካ። ማለት እዩ፣ በቃ እንታይ እዩ ፖይንቱ እዩ፣ በቃ ዝኾነ ዙና መንጋ ዝኾነ ኣተሓሳስባ ዙና ሜንሁድ ንብሎ ነገር እኒኦ። ክለካስ መፂስ ባይ፣ ኣታ እስኻ በቃ ዝኾነ ጌርካ ይደላሸላ እዩ ምናምን፣ ምናምን፣ ምናምን። ውሽጥኻ ለካ ኢኻ ትገብር እኒኤካ ምንም፣ ዙና መንጋ ዝኾነ ኣተሓሳስባ ሰብ ዝኾነ ሰዓት ይጥቕመካ እዩ። እንታይ እሞ ክገብረልካ? ምንም፣ መጨረሽኡስ ጥቕሚ የብሉ እዩ። ዝኾነ እዚ ንኣብነትስ ኣብዞም፣ ወላ ሕዚ ብዛዕና ቲኔጀርስ እንዲና ኣልዒልና ነርና ዶ? በቃ ዝኾነ ሰብስ በቃ ቡቲ ቡቲ ችካት ለዋግዕ ምናምን በቃ ልፈጣጥን ካብኡ ክለብ ለኣቲ ምናምን ምናምን ሓሪፍ ልመስሎ ሰብ እኒኦ። ለላ ብጣዕሚ ስኢልካ ለይፈለጥናዮ እምበይ ብጣዕሚ ሓሪፍ ልበሃል ሰብ ለለ ምስ ሓንቲ ጀሚርካ ዶ ቀፂልካ እስካዕ መጨረሽኡ ለብፅሕ ሰብ ብጣዕሚ ዝሓሪፍ ልበሃል ሰብ እሱ እዩ። ግን በቃ እኒኦ በቃ ዕርክትኻ ከይትርውኻ ምናምን ባይ ከይደ እንትን ኮነ ሕዚ ንሰካክሶ ዝኾነ ወላ ችት ሃይልካ መፂኻ ትኾን ትኽእል ኢኻ። ኸዲድካስ ባይ ከለያ እኮ ሓዲገያ ነገር ግዛዕ ኢኻ ትሰካክስ። ተረዲካ ዲ? ዝኾነ በቃ ዙ ኣተሓሳስባስ ባይ እንታይ ክብለኒ ነገር ኢኻ ትብል እምበይ ውሽጥኻ እንታይ ይብለካ ኣሎስ ኣይርደእካ ኣሎ እዩ ባዕልኻ። ውሽጥኻስ እንታይ ይደልስ ኣይትፈልጦ እዩ። እንታይ ከይብለኒ ኢኻ ትብል። እና ካብዚ ኣተሓሳስባ እሱ እንድሕር ለይወፂኻ ምንም፣ ዙና ዕንዝር ዲፊኒሽን ደዛ ሞ ኣብኡ ልመፅእ። እንዲያውም ኣብኣ ተለኹ ክውስኸሉ እዛ ናይ ውሽጥኻ ልብለካ ምስማዕ ማለት ሲ እንዲያውም ቴንክ ዩ። ኣይዲስ ቲኔጀራት እንዲያውም ከም ኣድቫይስ ንህቦም ተይልና እኳ ሲ ክገብርዎ ልግብኦም ነገር ማለት እዩ። ውሽጦም እዩ፣ ውሽጥኩም እዩ ኣዳምፁ በቃ። I don't know፣ ጋድ ድዩ ወይ ዙ ኢንስቲንክትኩም ድዩ፣ ዙ ውሽጥኩም ድዩ ጋይድ ይገብረካ እዩ። ተረዲካ ድዩ? ልዕሊ ማንም እንትንስ በቃ እሱ እዩ ጋይድ ልገብረካ። ታለንትካ ተግኒ ድዩ፣ ዓቕምካ ተፈልጥ ድዩ፣ ድኽመትካ ብደንቢ ነፂርካ ክትርዳእ ድዩ? ኣለ ከም ዝበለኩም ለለ ንዓኻ ፒስካ ልህካ በቃ ሰላምካ ሒዝካ ትቕፅል ትኾንካ ውሽጥኻ ውሽጥኻ ተዳሚጥካ ጥራሕ እዩ። ተረዲካ ዶ? ኣቦኻ ዶክተር ኹን ኢንጂነር ኹን ስለለለካ እመነኒ ምንም ውጤታማ ኣይትኾን እዩ። ኢኻ በቃ ኩርሻዕ ርእስኻ ዳቆርቆረካ ኢሉ ነበር። ውሽጥኻ ልነገርካ ውሽጥኻ ለካ ግን ንእግዚኣብሔር መክሊት ለክኾን ይኽእል እዩ። ተረዲካ ዶ? ቲኔጀርስ ኣብ ውሽጥኹም ብደንቢ ምስ ባዕልኹም give your time ዝኾነ በቃ ንባዕልኹም ብደንቢ ግዜ ሃቡ። ምክንያቱም ብዙሕ ነገር ኣብ ባዕልኻ እዩ ልግነ፣ ብዙሕ መፍትሒ ኣብ ባዕልኻ እዩ እኒኦ። ብዙሕ ነገር ክኸፍተልካ ልኽእል በርታት ኣብ ውሽጥና ስለ ዘሎ ማለት እዩ። ካብኡ ከም ዝበልኩም ወለ እዚ ካራክተርካ ቢልድ ኣብ ምግባር ንባዕሉ ለለ በቃ ካብ ውሽጥኻ እዩ ልጅምር። ድሕር ኸይድካ እስኻ ምስ በቃ ፕሌየር ምዃን ድሕር if you not feeling it ወይ ለስኻ ክትሰቲ ድሕር በቃ እሱ ለየዝናነይካ ተኾይኑ ኣይትስተ ማኔገ ኣይትስተ በቃ ብሮ። ከድ ኩዕሾኻ ሪኢኻ ምጻእ። ኩዕሾኻ ኣቲኻ ዕርክትኻ ድራፍት ይስቶ የዝናንዮም እዩ ችግር የብሉ። ካብ መዝናነይ ድራፍት ድሕር ለይትሰቲ ኮንካ ማይኻ ሓዝ ማኔገ። ብኮካ ጌት ዳውን ከም ዝበሃል ንርስዕ። እሺ ደቂ ዓበይቲ ኣብኡ ንሃለና። ኣብኡ ንሃለና። ኣይ ቁም ነገር እዩ። ብኮካ ጌት ዳውን ይበሃል እዩ ባይ ዘ ወይ። Get down. By the way, if we're talking about chilling, having fun, ምርጥ ስፓት ዘላን ስፓት ነይኩም ደቂ ዓበይቲ። ዘላን ስፓት ምፁ ርግዕ ዝበለ ምንም በቃ እሱ ኢልካ ቺል ጌርካሉ ክላስ ዝኾነ ገርልፍሬንድ ታልያትኩም ኣብ ዕድመ ዘለኹም ቲኔጀርስ የብልና ገርልፍሬንድ ሃሊኩም ዝኾነ ቺል ጌርካ ምስ ዕርክትኻ ክተዋግዐሉ ምናምን ዘላን ስፓት ነይኩም። ዘላን ኣብ ቲክቶክ ለለ ትግንዩኩም ቼክ them። በቃ ልገርም ስፓት እዩ። ምፁ ተዝናነዩ እንታይ ይብለኩም ኣሎ ዘላን። እሺ ደቂ ዓበይቲ ተመሊስና መፂና እኒና። DC ፖድካስት ሰብስክራይብ ምግባርኩም ኣይትረስዑ። እዛ ናይ ደወል ምልክት ላይክ፣ ባይ ዘ ወይ ላይክ ይገበርካ ምርኣይ ሓጢኣት እዩ ደቂ ዓበይቲ። እና ሰብስክራይብ ምግባር ለካ ጅባኹም ይኾነይ። DC ፖድካስት ነበረታትዐዮ እና ኣትልኻ ኤኒ ሓሳብኩም ግን ፕሊስ ኩሉ ሻዕ ኣብ ኮመንት ሴክሽን ኣፍልጡና ኢኹም። ምክንያቱም ብሕና ስለ ዝጠቕመና ማለት እዩ። ያ። እወ፣ በቃ ለለኩም ሓሳብ ኣስተያየት ኣብ ኮሜንት ሴክሽን በቃ ኣቕምጥዋ እሞ ካብኡ ካብ ለለ ሃምዙ ትደልይዎ መን ይቕረብ፣ መን ይቕረብ ላብዚ ፖድካስት እዚ ላ ኣብ ኮሜንት ኣፍልጡና ኢኹም። ኣፍልጡና። ንሕና ለይንገብሮ ጻዕሪ የለይ። ድሪም ቼዝ እስካዕ ልገረ ክመጽእ እዩ ላብዚ። የሳይ። እና ላብዙና መፍትሒ ንእተ ማለት በቃ ኩሉ ግዜ ዝኾነ ነገር ኣቕሚጥካ መጨረሻ ላይ መፍትሒ እንድሕር ለይብሉ በቃ ምንም ዋጋ የብሉ። ምንም መእሰር ትገብረሉ እኒኤካ መጨረሻና መፍትሒ ክኾን ለለዎ እንታይ እኒኦ ማለት በቃ እሱ ኢልካ ከምዚ ከምዚ ኢልካ ወቂስካ ተኸይድካስ ምንም እንታይ እሞ ናልተናገርና ኩሉ ሰብ ሃሙማ ይብል ደኣ ኮነ እና መፍትሒ ክኾን እኒአዎ ትብልዎ እንታይ? ኣነ ቃ ስቲል ዘ ሴም ተመሳሳሊ እየ ክናገር። ምክንያቱም ሓደ ሓደ ግዜ ኢለ ቤተሰብካ ጋይድ ክገብረካ ትጽበ እሞ ቤተሰብካ ለኸምቲ ትደልዮ ወይ ለ ብዙ ዝጠቕመካ ዓይነት ጋይድ ለይገብረካ ክኾን ይኽእል እዩ። ግን እንታይ ክብለኩም ይደሊ ኣነ ቲኔጀራት ኣነ ብኸምኡ መንገዲ ስለ ዝሓለፍኩ ማለት እዩ። ብጣዕሚ ንባዕልኩም ግዜ ሃቡ፣ ውሽጥኩም ኣዳምጹ፣ መክሊትኩም ኣግንይዎ፣ ኣብ ውሽጥኩም እዩ እኒኦ። ኣብ ምንታይ ኢኹም ጎበዛት ብደንቢ ኢኹም ትፈልጡ። ጉድለትኩም ብደንቢ ነጺርኩም ሓዙ፣ ኣብ ጉድለትኩም ንምስትኽኻል ስርሑ። ውሽጥኹም ብደንቢ ተረድእዎ። ሰላምኩም ለወኩም ነገር ኩሉ ሻዕ ግበሩ። በቃ ልዕሊ ምንም ነገር ምስ ሰላምኩም በቃ እንትን ከይትገብርዎ፣ ከይተወዳድርዎ ወይ ምስኡስ እንትን ምቕያር ከይትምክሩ። በቃ ኩሉ ግዜ ኣብ ሰላምኩም ፎከስ ግበሩ። ኣብዚ ናይኩም ፓሽንኩም ኣትኩሩ። ምንም ነገር ለለ ምስ ባዕልኹም ተማኸሩ። ኣብኡ ኔክስት ድሕር ባዕልኹም ምስ ንዓኹም ልድግፍኹም፣ ምስ ናይኹም ሰፖርት ልገብሩኹም ሰባት፣ ለደማመፁኹም፣ ምስ ወለድኹም፣ ዓበይቲ ኣሕዋትኩም ምናምን have close conversation። ኣነ እዚኣ ክመኽሮም ንደሊ። ድሕሪስ ቀሊል ይመስለኒ። እዋ፣ እዋ። ንሕና ለኮ ብዙሕ ርኢና ወይ ብዙሕ ሓሊፍና ማለት ይኾነ፣ ግን በቃ ቢያንስ ንእሽተይ ንፈልጦ ነገር እኒኦ፣ እሱ ነገር ነካፍሎም። ካብኡ እሶም ለለ ሞር በቃ ከም ዝበልካ ይዓንቶ ኣብ ባዕሎም ክሰርሑ እኒአዎም። ካብ ውሽጥኻ ልለካ ምግባር እዩ። ካብ ግን ኣጋጣሚ ቅድሚ ምዕፃይና ሮይ ጥያቄ እኒአኒ ይብል እሞ። እስከ ሕዚ ያው ለልዕልኩሞ ፖይንትታት ሓሪፋት እንዲዮም፣ ግን ዝረሳዕኩሞ ዝተወሰነ ፖይንት ኣሎ። ኤርሊ ኣዳልት ላይ ሓውሲ መብዛሕትኦም ድማ ቲኔጀራት ማለት እዩ። መጀመሪያኦም በቃ ለጀምሮም ዓይነት ናብ ከምዚ ዓይነት ስሕተት ናይ ኤርሊ ኣዳልትስ እስካብ ሚድ ላይፍ ክራይሲስ ለብፅሕ፣ ናይቶም ቲኔጀር ድማ በቃ ብጣዕሚ ለበላሾም፣ ላይፎም ለበላሽ ዓይነት ማለት እዩ። ሞስት ኦፍ ታይም ሊቪንግ ያንግ፣ ዋይልድ ኤንድ ፍሪ ናይ ውስጠ ምናምን ማለት እዩ። ንሱ እዩ ለበላሾም ይመስለኒ እና ኣብዚኣ ልልኩም ኣተሓሳስባ እስቲ Living young and wild, wild and free, right? So we get drunk. ዙ ባይ ዘ ወይ ዙ we just having fun ምናምን ይልል። ኣይ ቲንክ ዙ ሊሪክስ ድና ለይ ንፈልጦ ንሕና ለ ዓቢድናሉ ኢና ዚ ደርፊ ኣብ ዝኾነ ታይም። መልእኽቱ ከቢድ እዩ። ኢምፕሊኬሽንስ እንታይ እዩ? ብኸምኡ ልብል ከምዙ በቃ ሓንቲ ግዜ ኢኻ ትነብር፣ ተመሊስካ ኣይትነብሮ እዚ ዕድመ እዚ ምናምን ልብልሲ ካሊእ ዓይነት ኢምፕሊመንቴሽን ይግበሮ እሞ ናብ ከምዚ ዝበሎ ኢቨን ኤርሊ 20s ዝኾኑ ነዞም ናብ 20ታት ልጅምሩ ያንግለሲ ከምዚ ዝበሎ በቃ ዝኾነ ሚድል ላይፍ ክራይሲስ ለእትዮም ሰባት እኒኦ ናስ what do you think about that? እዋ በቃ we just having fun ኢልና እንዲና ንጅምሮ ኣለና ማለት በቃ ኣብዚ ሚዚክ ላ ሃም ለለስ ሃሙ ኢሉ we just having fun፣ ዊድ ስሞክ ዳገበርኮ እያ፣ ድሪንክ ዳገበርኮ እያ ምናምንስ we just having fun ስ ኣይንብለይ። ጥዕና ካልእ ኢኻ ትጎድእ ኣለኻ፣ ፈን ብቻ ኮንካ ይትገብር ኣለኻ እና በቃ ላብዙ መፍትሒ ልበልናየስ ሃሙ ንገብር ኔና። ልፈን ኢልና ተጀሚርናዮ ለለ ብጣዕሚ በቃ ምንም በቃ ናይ ህይወትና ዓብዪ ስሕተት ልገበርናዮ ልፈን ኢልና ተጀሚርናዮ ተኮይኑ ኢለ ለዚ ነገር እና በቃ ዝበልካዮ ጥያቄ ሓሪፍ ጥያቄ እዩ። እንዲኦም ሞር ብዛዕባኡ ነዋግዐሉ ዝኾነ ቶፒክ ንገብረሉ ኢና። ማለት በቃ ልፈን ኢልናስ ላብ ለይኮን ነገር ንኣትልና ተኮይንና ፀገም እዩ። ኣምዙና ኣምዞ ህይወት ሓፃር እያ ብልል ታይትል። እወ ህይወት ሓፃር እያ። ባይዘ ህይወት ሓፃር እያ ልል ታይትል ዝሰርሐሉ ቦታ እኒኦ እዩ። ኣነ ሃም ለኣምነሉ ኩለና ለንብሎ ኢና። ካብኡ እሱ ኣብ ምንታይ ይኣቲ ኣብ ምንታይ እንታይ ይኾን ሓደ መዓልቲ ወለ ብቶፒክ ሃም ቶፒክ ኣቢልና ነዋግዐሉ ኢና። ያው ኣይ ቲንክ ወዲና መሲልኒ። ቴድለ ያው ሕቱኽቱኽ ካትላሃት ሃም ለባለሽኽ እና በቃ ና ሎማዓንቲ ቶፒክና ብዚ ንዓፅዮ። ቀፃሊ ኤፒሶድ፣ ብቀፃሊ ኤፒሶድ ብሓድሽ ቶፒክ እስካዕ ንምለስ። ጋሻ ለወክልና ይኽእል እዩ እና ኣብ ለለኹሞ ሰሰላሙ ንዓኹም። ሞችኹም ሰብስክራይብ ገሪኹም ሓሳብ ሰብስክራይብ፣ ሼር እዋ ላገርኹም ካብኡ ላይክ፣ ምንም ላይክ ኣየኽፍል ላይክ ዳገርና ካብኡ በቃ ለለኩም ሓሳብ ኣስተያየት ኣብ ኮሜንት ሴክሽን ንፅሓፍ።